ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 10። ቁጥዐይ እንከመሓድር። ብዙሓት መዓልታት ኣብ ተዛማዲ ሰላም ኣሕለፍናየን። ኔርካ ኔርካ እቲ ለዓዓሊ ደርፊ ናይቶም ኢንተርሃምዌ ይስማዕ እዩ። ክንረዳዳእ ምስ እንደሊ ብምልክት እዩ። ብልብና ምጽላይ ከኣ ኣይሓደግናን። ኣብ 12 ሰዓታት ሓደ ግዜ ኣካላትና ክንፈታትሕ ጠጠው ንብል። ካብኡ ዝተረፈ ግን ዳርጋ ወላ ሓንቲ ምንቅስቓስ ከይገበርና ሙሉእ መዓልቲ ንውዕል። እቲ ኣጠቓቕማ ናይ ማይ ዝምልከት ልክዕ ከምቲ ፓስተር ዝሓበረና፣ እታ በቲ ሓደ ሸነኽ ዘላ ክትክፈት እንከላ ጥራይ ንጥቀም ነበርና። ዓይኒ ምድሪ ምጥቃም ርእሱ ዝኸኣለ ብድሆ ነይርዎ። ካብ ጽበት ናይቲ ክፍሊ ዝተላዕለ ሓንቴና ኩሉ ግዜ ኣብ ልዕሊ እቲ ባዞ ኮፍ ስለ እትብል፣ ክንሸይን ምስ እንደሊ ኩልና ክንንቀሳቐስ ነይሩና። እዚ ኸኣ ድምጺ ስለ ዝገብር ብደገ ከይስማዕ ስግኣት ይፈጥረልና። እቲ ዘገርም፣ እዚ ኩሉ ክንጸንሕ ብሽታ ዝተሸገርናሉ መዓልቲ ኣይዝከረንን። ብዙሕ እውን ንጥቀመሉ ኣይነበርናን። ናይ ኣዴታትና ኣብ ዝመጸና እዋን ንፓስተር ሙሩንዚ ናይ ሽቓቕ ወረቐት ከምጽኣልና ደጋጊምና ካብ ምሕታት ኣይተቖጠብናን። ዝኾነ ናይ ሕፍረት ስምዒት እውን ኣይተሰምዓናን። ፓስተር ሙሩንዚ መግቢ ኣብ ዘምጽኣሉ እዋን ጥራይ ንበልዕ ነበርና። ኔርካ ኔርካ እዩ። ሓሓንሳብ ሰዓት 3 ወይ 4 ናይ ንግሆ ሒዝልና ይመጽእ። ሓደ ሓደ ግዜ ከኣ ኣሎ ሙሉእ መዓልትን ለይትን ዘይመጸሉ እዋናት ነይሩ። ዝያዳ መግቢ እንተሰሪሑ ከይጥርጠር ምእንቲ ተረፍ መረፍ ናይ ደቁ ወይ ከኣ ዝተጓሕፈ መግቢ ሒዙልና ይመጽእ ነበረ። ሓደ ሓደ ግዜስ ወላ ብጥሜት ንቕጽ ኢልና እንከለና ምብላዕ ንኣብየሉ ዝነበርና እዋን ነይሩ። ምኽንያቱ ገሊኡ ኣዝዩ ጨናዊ እዩ። ኣብ ገዛ ከመይ መማረጺት ከም ዝነበርኩ ዘኪረ ተገረምኩ። ምስጋና ንኣምላኽ ግን ዝስተ ማይ የምጽኣልና ነይሩ። ዘይከኣል ዝመስል እኳ እንተነበረ፣ ድሕሪ ሒደት መዓልታት ቁሩብ ፍኹስ ኢልና ከነዕልል ኣብ ምጅማርና፣ ፓስተር ናብቲ ሓቀኛ ኩነታት መለሰና። ሓደ ምሸት መጺኡ ኸኣ፣ እቶም ቀተልቲ ገዛ ገዛ እናተዘዋወሩ ገዛውቲ ይጉርጉሩን ዝረኸብዎ ቱትሲ ይቐትሉ ምህላዎም ነገረና። ኣብ ዝኾነ ግዜ ክመጹ ስለ ዝኽእሉ ድምጺ ኣይትግበራ፣ ኣጠንቀቐና። እታ ረኺብናያ ዝነበርና ንእሽተይ ኣእምራዊ ሰላም ከኣ በኒና ተረፈት። ደጊምና ድማ ናብቲ ዝነበርናዮ ኣካላውን ኣእምሮኣውን ስቅያት ተመለስና። ዝኾነ ድምጺ ኣብ ዝሰማዕኩሉ፣ ከምዚ ሰብ ብበሊሕ ነገር ገይሩ ዝጎጥየኒ ዘሎ ክስምዓኒ ጀመረ። ንሓጺር ግዜ ንድቅስ ስለ ዝነበርና ኸኣ፣ ቆርበተይ ጸማልያ መሰለ። ርእሰይ ድማ ኣብ ቀጻሊ ቃንዛን ምንዋጽን ነበረ። እቲ ክፉእ ሓሳባትን ፈተናን ድማ ደጊሙ ኣብ ልበይ ብምእታዉ ስግኣት ክፈጥረለይን እምነተይ ክፈታተንን ጀመረ። እቶም ቀተልቲ ድምጾም እናረሓቐ ብዝኸደ፣ ሓሳበይ ካብ ኣምላኽ ይርሕቕ እሞ፣ ኩሎም ኣሉታውያን ሓሳባት ወረር ወረር ኢሎም ኣብ ልበይ ይኣትዉ። ጸሎት ብዝገበርኩ ኸኣ ፍርሐይ ይጠፍኣለይ፣ ፍቕሪ ድማ ይዓስለኒ ነበረ። ስለዚ ምጽላይ ኣየቋረጽኩን። ንግሆ ሰዓት 4 ወይ 5 ኣቢለ ምስ ነቓሕኩ፣ ነታ መዓልቲ ንእግዚኣብሄር ስለ ኩሉ ነገር ብምምስጋን እጅምራ። እዚ ገዛ ከም ዝስራሕ እሞ ከም ዘዕቁበና ብምግባሩ፣ እቲ ገዛ ክስራሕ ምኽኣሉ ጥራይ ዘይኮነስ፣ ሓንቲ ተወሳኺት ዓይኒ ምድሪ ኣብ መደቀሲ ፓስተር ምስራሓን፣ ምስታ ማዕጾ ናይ ዓይኒ ምድሪ ልክዕ ትገጥም ኣርማድዮ ድማ ንፓስተር ከም ዝጸንሖ ምግባሩን ንእግዚኣብሄር ኣመስግኖ። ናይ ምስጋና ጸሎታተይ ከም መእተዊ ድሕሪ ምጅማረይ ከኣ፣ በታ ቀያሕን ጻዕዳን መቑጸርያ ገይረ ብዙሕ ጸሎታት ኣዕርግ። ሓደ ሓደ ግዜ ነዊሕ ሰዓታት ብዕምቆት ድሕሪ ምጽላየይ፣ ገጸይ ብረሃጽ ተሓጺቡ ኣስተብህል። ድሕሪ ናይ ሰዓታት ናይ መቑጸርያ ጸሎት ከኣ፣ ካብ ቅዱስ መጽሓፍ ጥቕስታት ብምትንታን ኣሕልፎ። እዚ ኸኣ እምነተይ ኣብ ዓቢ ፈተና ኣትዩ ከም ዝነበረ ብምስትውዓል እዩ። ካብ ወንጌል ማርቆስ ዝሸምደድክወን ክልተ ጥቕስታት ብምስትንታን ከኣ ጀመርክዎ። ማርቆስ 11 ፍቕዲ 24። እብለኩም ኣለኹ፣ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ። ጸኒሐ ኸኣ ካልኣይቲ የስተንትን። ማርቆስ 11 ፍቕዲ 23። ዝኾነ ይኹን እቲ ዝብሎ ከም ዝኸውን ዝኣምን ደኣ እምበር፣ ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ፣ ንእኡ ከም ዝኾነሉ ብሓቂ እብለኩም ኣለኹ። ንውሑዳት ደቓይቕ እውን እንተኾነ፣ ካብ ጸሎትን ኣስተንትኖን ምብኳር ማለት፣ ንሰይጣን በቲ ክልተ ዝኣፉ ሰይፊ ናይ ምጥርጣርን ነብሰ ምትሓትን ከም ዘጥቅዓኒ ዝገብር ስለ ዝነበረ፣ ጸሎት ከም ዕጥቀይን መከላኸልየይን ሒዘ ተቓለስኩ። ፓስተር ድምጺ ከይንገብር ይፈርህ ስለ ዝነበረ፣ ኣብ መደቀሲኡ ሰብ ክኣቱ ዳርጋ ይፈቅድ ኣይነበረን። ስሕት ኢሎም ካብ ደቁ ወይ ሰራሕተኛታቱ እንተተቐልቂሎም፣ ትንፋስና ክትወጽእ ክሳብ እትደሊ ንጥንቀቕ ነበርና። ድሕሪ ሰሙን፣ ድሕሪ ኣብቲ ገዛ ምእታውና፣ ሰንበባ ወዲ ፓስተር ሙሩንዚ ኣብ መደቀሲኡ ኣትዩ ክዘራረቡ ሰማዕና። ኣቦይ፣ እዚ ዝካየድ ዘሎ ቅትለት ጽቡቕ ኮይኑ ዶ ዝስምዓካ? ኣብ ቤት ትምህርትና ቅድሚ 100 ዓመታት ቱትሲ ከምዚ ገይሮም ከም ዝነበሩ እዩ ዝዝንቶ። ስለዚ እዚ ሁቱ ኣሕዋትና ዝገብርዎ ዘለዉስ ቅኑዕ እዩ። ሓቀይ ዶ? ዝግብኦም እዮም ዝረኽቡ ዘለዉ። ሰንበባ፣ ትዛረቦ ፍለጥ። ሕጂ ውጸለይ እሞ ክድቅስ ሕደገኒ፣ በሎ ፓስተር። እዞም ቱትሲ ንዓና ይንዕቁና እዮም። ነብሶም ኣተዓባብዮም እዮም ዝርእዩ። ኣብ ስልጣን እንተዝህልዉስ ይቐትሉና ዶ ምሃለዉ፧ ስለዚ ንዕኦም ምቕታል ነብስኻ ምክልኻል ማለት እዩ። ኣይመስለካን? ድምጹ ኣዝዩ ዓው ኢሉ ብምንባሩ፣ ኣብ ጎኒ እቲ ኣርማድዮ ኮይኑ ይዛረብ ምህላዉ ክግምት ከኣልኩ። ናይቲ ኣርማድዮ ቦታ ምቕያር ከየስተውዕለሉ ድማ ስግኣት ሓደረኒ። ፍርሐይ ኣብ ቦትኡ እንከሎ ግን፣ እቶም መርዛማት ቃላቱስ ወጺእኪ ተዛረብዮ መጸኒ። ናይዚ በጺሕዎ ዘሎ ደረጃ ድንቁርና ተሓታቲ ንሱ በይኑ ዘይምዃኑ እፈልጥ እየ። ኣብቲ ኣነ ዝመሃረሉ ዝነበርኩ ቤት ትምህርቲ ቅርሕንቲ ይምህርዎም ነይሮም እዮም። ቱትሲ ትሑታት ደረጃ ምዃኖም፣ ክኣምንዎም ከም ዘይብሎምን እዮም እናመሃሩ የዕብዮሞም። ኣብ ቤት ትምህርቲ ኮነ ኣብ ስራሕ እዚ ኣፈላላይ እዚ ብጻዕቂ ይሰርሕሉ ነይሮም እዮም። ብዘይካቲ ሰብኣዊ ግህሰት ምዃኑ፣ እዚ ስማት እዚ ንምቕታልና ቀሊል ከም ዝኸውን እውን ገይርዎ እዩ። ምኽንያቱ ተመን ክቕተል እዩ ዘለዎ፣ ድዱዕ ድማ ጠቕላላ ክጠፍእ። ዓለም ከምዚ ዓይነት ኣጋጣሚ ኣብ ናዚ ጀርመን ኣብ ልዕሊ ኣይሁዳውያን ክፍጸም ሪኣ ነይራ እያ። ኩላተን እተን ሓያላት ሃገራት ድማ ድሕሪ ደጊም ከምዚ ኣየጋጥምን እዩ ኢለን ምሒለን እየን። እንሆ ግን ሕጂ ሽዱሽተ ወላ ሓንቲ ዘይበደልና ደቂ ኣንስትዮ ሓደጋ መቕተልቲ የንጸላልወና። እዚ ኸኣ ዓሌት ቱትሲ ጥራይ ብምዃንና ማለት እዩ። ከመይ ኢሉ ደኣ እዩ እዚ እኩይ ተግባር ንኻልኣይ ግዜኡ ዝፍጸም ዘሎ? ሰይጣን ልቢ ሰባት እናበከለ ከም ድላዩ ክንቀሳቐስ ከመይ ኣፍቀድናሉ? ፓስተር ንሕና ንሰምዕ ምንባርና ፈሊጡ እዩ ዝኸውን ንወዱ ተቋይቖ። ሰንበባ፣ እንታይ ዓይነት ባሃም ኢኻ? ብዘይ ዝኾነ ምኽንያት ደም ሰብ ምፍሳስ ብምንም ተኣምር ቅኑዕ ክኸውን ኣይክእልን እዩ። ሕጂ ካብ ክፍለይ ውፅለይ፣ ካብዚ ንላዕሊ ክሰምዓካ ኣይክእልን እየ። ንቱትሲ ጸሊእካዮም ኢልካ ባሃም ትብለኒ ኣለኻ ኣቦ? ካብ ምጽልኦምሲ ምሕብኦም ዶ ዝያዳ ባሃም ኣየብልን? ሓቂ ድዩ ብዚ ገዛ ቱትሲ ሓቢእካ ኣለኻ ዝበሃል? ልበይ ብኣፈይ ነጢራ ክትወፅእ ደለየት። ቁጥዐይ ብቕጽበት ብፍርሒ ተተክአ። ይኣኽለካ ሰንበባ፣ ኣነ ዝኾነ ቱትሲ ይሓባእኩን። ድሓር ከኣ ክንድዚ ብዓይኒ ጽልኢ ትጥምቶምሲ ኣዴኻ ቱትሲ ምንባራ ዶ ኣይትፈልጥን ኢኻ? ብምሉኦም ኣኮታትካን ሓትነታትካን እኳ ቱትሲ እዮም። ምስ ደቆም ከኣ ይህደኑ ኣለዉ። ውጻእ ካብዚ ክፍለይ፣ ደጊምካ ከኣ ከይትመጽእ በሎ። ናይ ሰንበባ ኣጸያፊ ዘረባ ገና ካብ ኣእምሮና ከይሃፈፈ እንከሎ፣ ሃንደበት ከምዚ ገዛውቲ ዝፈርስ ዘሎ ዝመስል ድምፅን ናይ ቦምባታት ድምፅን ሰማዕና። ነፍሲ ወከፍ ናይ ፍርሒ ድምፂ ድማ ብደርፍታቶም ይስነ ነበረ። ቅተሎም፣ ቅተሎም ኩሎም፣ ንእሽቶኦም ኣይትሕደግ ዓቢኦም፣ ቅተሎም ኩሎም፣ ቅተሎም፣ ቅተሎም ኩሎም፣ ንእሽቶኦም ኣይትሕደግ ዓቢኦም፣ ቅተሎም ኩሎም። እቲ ተኹስን ድምፅን እናቐረበ ምስ መጸ፣ ናባና ገጾም ከም ዝቐረቡ ተረዳእና። ናብ እግዚኣብሔር ጸሎተይ ክዕርግ ጀመርኩ። ጽንሕ ኢሉ ነጎዳ ነጎዶ እሞ ብርቱዕ ዝናብ ዘነበ። ከም ግምተይ እቲ ዝናብ ፋሕፋሕ ኣቢልዎም ክኸውን ኣለዎ። ምኽንያቱ ሙሉእ ለይቲ ብርቱዕ ዝናብ ክዘንብ ሓደረ። ሽዑ ምሸት ፓስተር ሙሩን ዝመጸና። ኣዝዩ ሓዚኑን ሰጊኡን ነበረ። በቲ ናይ ሰንበባ ጥርጣረ ተሻቒሉ እዩ ዝኸውን ኢለ ሓሰብኩ። ካብኡ ዝገድድ ኮይኑ ግን ጸንሐኒ። ወተሃደራት መንግስቲ ኢንተርሃምወን ገባር ሁቱን ነፍሲ ወከፍ ገዛ ናይ ቱትሲ እናደምሰሱ እዮም ዝመጹ ዘለዉ። ንማንም ኣይትምነዮን እዚ በለ። ቀጺሉ ኸኣ፣ ኣነ ኣብ 1959 ከምኡውን 1973 ዝነበረ ቅትለት ብዓይነይ ርእየ እየ። እዚ ካብኡ ኣዝዩ ዝኸፍእ እዩ። ከምዚ ተራእዩ ይፈልጥን እዩ። ኩሉ ማሕበራዊ ኣገልግሎታት ኣቋሪጹ እዩ። ትምህርቲ፣ ዕዳጋ፣ ወላ ኣብያተ ጽሕፈታት ጠጠው ኢሉ እዩ። እዚ ስራሕ ክሳብ ዝጻፈፍ መንግስቲ ኩሉ ዓይነት ስራሕ ዓጺዎ ኣሎ። እንታይ ማለትካ እዩ? ኣየናይ ስራሕ ክሳብ ዝጻፈፍ? ንቱትሲ ምቕታል። ኩሎም ቱትሲ ከይጸነቱ ኣየቋርጽዎን እዩ። መንግስቲ ኩሉ ሁቱ ነዚ ዕላማ እዚ ንምውቃዕ ከይተሓለለ ክሰርሕ ይጽዋዕ ኣሎ። ኣእዛነይ ዓጽየ ምስማዕ ከቋርጽ ዘለኹ፣ ግን ከኣ ኣይገበርክዎን። መዓንጣይ ቅርጽ በልኩ። ኣሽሓት ቀቲሎም ኣለዉ። ቀጸለ። ዓሰርተታት ኣሽሓት፣ ምናልባት እውን ኣማኢት ኣሽሓት። ብዙሓት ናብ ኣብያተ ክርስቲያናት ክዕቆቡ ዝኣተዉ ኣለዉ። ቀደም ኣብያተ ክርስቲያናት ኣይትንከፍን እዩ ነይሩ። ሕጂ ግን ሰባት ተዓቂቦምሉ እንከለዉ የንድድዎ፣ ካብኡ ሃዲሞም ንዝወፁ ድማ ብተመልከተለይ ይቐትልዎም ኣለዉ። ወሰኸ። ኣይኣምንን እየ። ኣብ ሬድዮ ክንከላኸለልኩም ክጥዕመና ምእንቲ ኣብ ኣብያተ ክርስቲያናትን ስታድዩማትን ተኣከቡ ኢሎም ነይሮም። ከምኡ ኢሎም ክኾኑ ይኽእሉ እዮም። ግን ኣብቲ ዝተኣከቡሉ ቦምባታትን ጠያይትን ገይሮም ወዲኦሞም። እቲ ኹምራ ሬሳታት ካብ ገዛ ይዓቢ። በጃኻ ፓስተር ይኣኽለካ። ካብዚ ንላዕሊ ትቐጽል። ለመንክዎ። ዓቕሚ ስለ ዘይነበረኒ ስቕ መረጽኩ። ሓንቲ ቃል ክሰምዕ እኳ ዓቕሚ ኣይነበረንን። ይቕሬታ፣ ግን ህሉው ኩነታት ክትፈልጣ ስለ ዝደለኹ እየ። ምናልባት ኣብ ሩዋንዳ ምሉእ ተሪፍክን ዘለኽን ቱትሲ ንስኽን ጥራይ ክትኮና ትኽእላ ኢኽን። እዚ ሎሚ ዝረኣኽዎ እንተትርእያ፣ ምናልባት ንስኽን እውን ብህይወት ክትጸንሓ ትምነያ ኣይመስለንን። እተን ምሳይ ዝነበራ ክበኽያ ጀመራ። ኣነ ግን ወይከ ንብዓተይ ድርቕ፣ ጓሂ እውን ተሓላሊፉኒ ግዲ ኮይኑስ እስማዓኒ ኣይነበረን። ቁጥዐ ግን ተሰማዓኒ። ከምዚ ተቖጢዐ ኣይፈልጥን እየ። ፓስተር ሙሩንዚ ቤተሰበይ ዝርከብዎ ኩነታት ከም ተራ ዜና ገይሩ ስለ ዘዕለለና፣ ቁጥዐይ ናብ ጽልኢ ደየበ። መንግስቲ ከምዚ ዓይነት ምጽናት ዓሌት ስለ ዝኣወጀ ተቖጣዕኩ። እተን ዓበይትን ሃብታማትን ሃገራት ጠጠው ከብልኦ ብዘይምኽኣለን እውን ተቖጣዕኩ። ብፍላይ ግና ኣብ ልዕሊ ኩሎም ሁቱ ቁጥዐይ ነደደ። ንዝኾነ ሰብ ኣጥቂዐ ኣይፈልጥን እየ። ሕጂ ግን ሽጉጥ እንተዝህልወኒ በልኩ። ኣይፋሉን፣ ሽጉጥ ጥራይ ኣይኮነን፣ ብሬንን ቦምባን ተመነኹ። ንኹሉ ሰብ ኩስትር ከብሎ። ከምዚ ፊልም ዝረአ በቃ። ንቱትሲ ይኹን ንሁቱ ብምሉኦም ከጥፍኦም። ኣቶሚክ ቦምብ እንተዝረክብ፣ ናብዛ ዓዲ ጽልእን ቅርሕንትን ኮይና ዘላ ዓድና ከዕልቦ ተመነኹ። ንፓስተር ጠመትኩዎ፣ ንእኡ እውን ክቐትሎ ደለኹ። ኣብ ከምዚ ዓይነት ነድሪ ወይ ቁጥዐ ክበጽሕ ኢለ ሓሲበ ኣይፈልጥን። ስለዚ ካብዚ ስምዒት እዚ ክናገፍ እንተኾይነ፣ ብዘይ መጠን ክጽሊ የድልየኒ ምዃኑ ተረድኣኒ። ፓስተር ዘረብኡ ወዲኡ እኳ እንተነበረ፣ ብተወሳኺ ኣሰቃቒ ዕላላት ክቕጽል ዝደለናዮ እንክንመስል ዓይኒ ዓይኑ ንጥምቶ ነበርና። ጭጉራፍ ወሲዱ ክሳብ ንመውት ቀጥቂጡና እንተዝነብር ምሓሸ። እቲ ዝሃበና ሓበሬታ ክኣምኖ ስለ ዘሸገረኒ፣ ክወጽእ እንከሎ ረድዮ ዓው ኣቢሉ ክውልዓ ተማሕጸንክዎ እሞ፣ ሕራይ ኢሉኒ ኸደ። ድሕሪ ደቓይቕ ሓደ ሚኒስተር ክዛረብ ሰማዕና። ንኹልኹም ኣሕዋት ሁቱ ዝላበወኩም እንተ ደኣ ሃልዩ፣ ኩልና ብሓባር ንተንስእ። ኣብ መንጎና ዘሎ ፖለቲካዊ ፍልልይ ንጎኒ ቀሚጥና፣ ናይ ሓባር ጸላኢና ክንሃርም ይጽውዕ። እዞም ኣትማን ክቐትሉና እዮም ዝደልዩ ዘለዉ። ቀዲምና ንቕተሎም። ዝኾነ ዝረኸብኩምዎ ቱትሲ ቅተልዎ። ንሓደ እኳ ኣይትንሓፉ። ዓበይቲ ትሕደጉ፣ ህጻናት እውን ኣይተትርፉ። ኩላቶም ኣትማን ምዃኖም ኣይተርፍን እዩ። እቶም RPF ንዓዲ ክኣትዉ እንከለዉ፣ ጥር ዝብል ህይወት ዘለዎ ዘመድ ክነጽንሓሎም የብልናን። ኩሉ ሰብ ግቡኡ ክዋሳእ ክኽእል ኣለዎ። ንኹሎም ቱትሲ ቅተልዎ። ቅተልዎ። ፓስተር ሙሩንዚ ሓቁ እዩ ነይሩ። ኣቦይ ከኣ መንግስቲ ከምዚ ክገብር ኣይክእልን እዩ ምባሉ ተጋግዩ ነይሩ። እቶም ንሱ ዝኣምኖም ዝነበረ ሰባት እዮም ነዚ ህልቂት እዚ ወዲቦሞ። ሕጂ ኸኣ ንተራ ህዝቢ ኣብ ዕላምኦም ክሓብር ጻውዒት የቕርቡ ኣለዉ። ኣብ ሩዋንዳ ህዝቢ መንግስቲ ዝኣዘዞ ናይ ምግባር ባህሊ ኣሎ። ስለዚ ወላ ሰላማውያን ዝነበሩ ሁቱ እውን መራሕቶም ብረድዮ ንቱትሲ ቅተሉ ክብልዎም ምስ ሰምዑ ከም ግቡኦም ምፍጻም ሓሲቦም ጎዘመታቶም ከም ዘልዕሉ ርዱእ እዩ። ድሕሪ ሰዓት ኣቢሉ ናብ BBC ቀየራ እሞ RPF ናብ ኪጋሊ ገጾም ብዓወት ይምርሹ ምንባሮም ሓበረት። እቲ ነቲ ህልቂት ዝወደበ ስርዓት ድማ ኣብ ኣፋፌት ውድቀት ከም ዝርከብ ወሰኸት። እዚ ዜና እዚ ብመጠኑ እውን እንተኾነ ተስፋ ሃበና። ኪጋሊ እንተ ደኣ ኣትዮም ብዙሕ ከይደንጎዩ ናባና ገጾም ይግስግሱ ይኾኑ ኢልና ተስፋ ገበርና። ደንጉ ቀልጢፉ ናብዛ ዘለናያ ዓዲ ምብጽሖም ኣይተርፍን እዩ። ክቕልጥፉ ተመነኹ። ምኽንያቱ ድንጉይ እንተኢሎምሲ ንዓና ትርጉም ኣይክህልዎን እዩ። ይቕጽል።